ኣነ ምልክት ስለ ዘይብለይ ጥዑይ እየ ዝብል ሓሳብ ደው ኣቢልካ ክሳብ መወዳእታ እዛ ቪድዮ ሓቢርካኒ ጽናሕ። ምኽንያቱ ነቲ ብቐሊሉ ዝመሓላለፍ ሕማም HIV ኤድስ ዝሓዞ ሰብ ዘርእዮም ምልክታት ብምፍላጥካ ንኣካይዳኻ ብቕልጡፍ ብምቕያር ዘይተደለየ ምትሕልላፍ ብምዕጋት ንርእስኻ ብንቕሓት ካብ ኤድስ ዝሓዞም ሰባት ንክትከላኸል እትገብሮ ጥንቃቐ ስለ ዝውስኽ። ጉንፋዕን ለይቲ ደቂስካ ከለኻ ምርሃጽን ብጣዕሚ ንቡር ኮይኖም ይስምዑኻ ይኸውን። እንተኾነ ግን እዞም ቀለልቲ ምልክታት ቀዳሞት ምልክታት HIV ኤድስ ምዃኖም ትፈልጥ ዶ? እቲ ሓደ ዓቢ ጌጋ ምልክታት HIV ኤድስ ከበድትን ግሉጻትን እዮም ዝብል እዩ። እቲ ዘሰክፍ ሓቂ ግን ቀዳሞት ምልክታት HIV ኤድስ ኣዝዮም ንቡራት ስለ ዝኾኑ ካብ 2 ክሳብ 4 ሰሙናት ውሽጢ እቲ ቫይረስ ናብ ሰብነትካ እናሰረጸ ሓይሊ ምክልኻልካ የዳኽሞ። ንስኻ ግን ቀሊል ጉንፋዕ ወይ ድኻም መሲሉካ ዕሽሽ ትብሎ። ብዘይፍላጥካ እውን ንኻልኦት ሰባት ናይ ቀረባ ስድራኻን ክትልክም ትኽእል። ሰላም፣ እዚ ፍኖት ክሊኒክ እዩ። ኣብ ሰሙን ክልተ ግዜ ናባኹም ንፍንዎ ህይወት ዘድሕን መደብ ጥዕና ንኸየምልጠኩም ቻናልና ሰብስክራይብ ይግበሩ። ቀዳሞት ምልክታት ናይ HIV ኢንፌክሽን ፍሉያት ኣይኮኑን። ብቫይረስ ድሕሪ ምልካፍኩም ብውሑድ መዓልትታት ወይ ሰሙናት ውሽጢ ሓደ ሰብ ምልክታት ከም ናይ ጉንፋዕ፣ ሽፍታን ድኻምን ክርኢ ይኽእል። ብክሳድ መልክዕ ዝመጽእ ሕማም፣ ሕማም ከብዲ፣ ዕውልውል ምባልን ካልኦት ምልክታትን እውን ክረአ ይኽእል። ኣብ ደቂ ተባዕትዮ እውን ቀዳሞት ምልክታት HIV መብዛሕትኡ ግዜ ግልጺ ኣይኮኑን። ቀዳሞት ምልክታት ብዙሕ ግዜ ክትጻወርዎም እትኽእሉን ንጉንፋዕ ወይ ንኻልእ ቀሊል ሕማም ዘቃልዑ ምልክታት እዮም። ሰባት በቲ ቫይረስ ድሕሪ ምልካፎም ካብ ውሑድ መዓልትታት ክሳብ ሰሙናት ድሕሪኡ ምልክታት ከም ናይ ጉንፋዕ ክረኽብዎ ይኽእሉ። እዚኣቶም ከዓ እንታይ እዮም? ትኩሳት፣ ሽፍታ ቆርበት፣ ሕማም ርእሲ፣ ምቑሳል ጎረሮን ድኻምን ይረአ። ብተወሳኺ ሓደ ሓደ ሰባት ዝኸበዱ ምልክታት ኣብ መጀመርታ ክረኣዩ ይኽእሉ። ሕማም ምርሳዕ፣ ምጉዳል ክብደት ወይ ድኻም ይረአ። ገና ዘይተላመዱ ቀዳሞት ምልክታት HIV ከዓ ቁስሊ ኣፍ፣ ቁስሊ ኣብ ብልዕቲ ወይ መትሎ፣ ረሃጽ ለይቲ፣ ዕውልውል ምባል፣ ሕማም ጭዋዳ፣ ሕማም መሓውርን ምሕባጥን ይረአ። ሰባት ኣብ መጀመርታ ምልክታት ክዘናግዑን ክሳብ ሕማም ዝኸፍአ ንሓኪም ከይሓተቱ ክጸንሑ ይኽእሉ። ኣብዚ እዋን እዚ ኢንፌክሽን ክኸፍእ ይኽእል። ስለዚ ክቡራንን ክቡራትን ተኸታተልቲ፣ ናይ HIV ቀዳሞት ምልክታት ግሉጻት ኣይኮኑን። እቲ እትርእይዎ ምልክታት ቀለልቲ እዮም። እንተኾነ ግን ቫይረስ HIV ንሓይልኻ ዝከላኸል ኣካልካ ብጣዕሚ ስለ ዝጎድሎ ብቫይረስ ድሕሪ ምልካፍካ ካብ 2 ክሳብ 4 ሰሙናት ውሽጢ ቀለልቲ ምልክታት ከም ናይ ጉንፋዕ ዝመስል ምልክታት ክትርኢ ትኽእል። ብተደጋጋሚ ብቐሊል ሕማማት ናይ ምልካፍ ዕድልካ ብጣዕሚ ልዑል ይኸውን። HIV ኤድስ ብሰለስተ ደረጃታት ሓሊፉ ይኸይድ። ነፍሲ ወከፍ ደረጃታት ድማ ፍሉያት ምልክታት ኣለዎ። እቲ ቀዳማይ ደረጃ 1 እንብሎ እዩ። እዚ ብህጹጽ ዝፍጠር ደረጃ እንብሎ እዩ። እዚ ደረጃ እዚ መብዛሕትኡ ግዜ ካብ 2 ክሳብ 4 ሰሙናት ውሽጢ ምልክታት HIV ኤድስ የስዕበልካ። እቲ ቫይረስ ድሕሪ ምትሕልላፉ ኩሉ ሰብ ኣየስተውዕሎን። እቲ ዝፍለጥ ምልክታት ከዓ ከም ናይ ጉንፋዕ ዝመስል ኮይኑ ትኩሳት፣ ሕማምን ቁሪ ቁሪ ምባልን ከጠቓልል ይኽእል። ገለገለ ሰባት ምልክታቶም ቀሊል ብምዃኑ ቫይረስ ከም ዘለዎም ኣይግንዘቡን፣ ሕማም እውን ኣይስምዖምን። ኣብዚ ደረጃ እዚ ሓደ ሰብ ኣብ ደሙ ብዙሕ መጠን ቫይረስ ይህልዎ፣ ማለት ድማ ናብ ካልእ ሰብ ንኽሓልፍ ድማ ቀሊል እዩ። እቲ ካልኣይ ድማ ደረጃ 2 ንብሎ እዩ። እዚ ደረጃ እዚ ሓደ ሰብ ሕክምና እንተገይሩ ክሳብ 10 ዓመታት ወይ ልዕሊኡ እውን ክጸንሕ ይኽእል። ምልክታት ሕማም ስለ ዘይረአ ምልክት ይግበረሉ። ኣብዚ ደረጃ እዚ ጸረ HIV ኤድስ ART ዝተባህለ መድሓኒት ንቫይረስ ክዋግኦ ይኽእል። ማለት ድማ HIV ኤድስ ከይዓቢ ይገብር። ከምኡ እውን እቶም ሰባት ንቫይረስ ናብ ካልኦት ናይ ምትሕልላፍ ዕድሎም ንኣሽቱ ይገብር። እቲ ሳልሳይ ድማ ደረጃ 3 እንብሎ ኤድስ ተባሂሉ ዝፍለጥ ደረጃ እዩ። እዚ ብጣዕሚ ዝኸበደ ደረጃ እዩ። ኣብዚ እዋን እዚ እቲ ኣብ ሰብነት ዘሎ መጠን ቫይረስ ነተን ሓይሊ ምቅላስን ምክልኻልን ዘለወን ህዋሳት ብጣዕሚ የጉድለን። እቲ ዝፍለጥ ምልክታት ትኩሳት፣ ረሃጽ፣ ቁሪ ቁሪ፣ ምጉዳል ክብደት፣ ድኻምን ምሕባጥን ይረአ። ሓደ ሓደ ግዜ ኢንፌክሽን HIV ኤድስ ብህጹጽ ናብ ደረጃ ኤድስ ወይ ደረጃ 3 ክቕየር ይኽእል። ምርመራ HIV ከመይ ይግበር ዝብል እውን ብሓጺሩ ክገልጸልኩም። ሓኻይም ንHIV ዝምርምርዎ ብምምርማር ናይ ደም ወይ ምራቕ እዩ። ሽንቲ እውን ክምርመር ይኽእል። እዚ ምርመራ እዚ ንቫይረስ ንምውጋእ ብሰባት ዝተፈጠሩ ጸረ ጋሻ ኣካላት ይደሊ። ንጸረ ጋሻ ኣካላት ንምፍላጥ ድማ እቲ ምርመራ ብተለምዶ ካብ 3 ክሳብ 12 ሰሙናት ይወስድ። ካልእ ምርመራ ድማ ቫይረስ ካብ ዝመሓላለፍ ድሕሪኡ ብኡ ንብኡ ዝፍኖ HIV ኣንቲጅን ይርኢ። እዚኣቶም ኣንቲጅናት ድማ ነቲ ስርዓት ምክልኻል ሰብነት ከም ዝንቅሕ ይገብር። HIV ጸረ ጋሻ ኣካላት ቅድሚ ምፍጣሩ እውን ኣብ ሰብነትና ኣንቲጅን የፍሪ። HIV ንሓይሊ ምክልኻል ዘዳኽም ከምኡ እውን ንሰብነት ሕማምን ናይ ምትሕልላፍ ሕማማት ዘቃልዕ ቫይረስ እዩ። ንHIV ዝኸውን መድሓኒት ይኹን ክንክን ብዝግባእ ምስ ዝግበረሉ ሰባት ጥዑይ ህይወት ክነብሩ ይኽእሉ። ቀዲምካ ምርመራ ምግባር ቅኑዕ ሕክምናን ንዕቤት እቲ ቫይረስ ንምድንጓይን ንጥዕናን ህይወትን ብጣዕሚ የመሓይሽ። ንቐዳሞት ምልክታት ምፍላጥ ሓደ ሰብ ብቕልጡፍ ምርመራ ክገብር ይሕግዞ። ስለዚ ብሓፈሻ ክቡራንን ክቡራትን ተኸታተልቲ፣ ናይ HIV ኤድስ ቀዳሞት ምልክታት እዚኦም እዮም። ሰለስተ ደረጃታት እውን ኣለዎ። እቲ ቀዳማይ ደረጃ ብህጹጽ ዝፍጠር እዩ። ኣብዚ ደረጃ እዚ ምልክታት ቫይረስ ካብ 2 ክሳብ 4 ሰሙናት ይጅምሩ። እንተኾነ ግን ገለገለ ሰባት ብቫይረስ HIV ተለኺፎም ምልክታት ከየርእዩ ንነዊሕ እዋን ክጸንሑ ይኽእሉ። ብሓፈሻ ሓደ ሰብ ምርመራ HIV ክገብር ዝደሊ እንተኾይኑ፣ እንተወሓደ ካብ ዘይተደለየ ርክብ ወይ ቫይረስ ተሓላሊፉኒ እዩ ዝብል ካብ ዝጠርጠረ እንተወሓደ ካብ 3 ክሳብ 12 ሰሙናት ውሽጢ ናብ ሕክምና ብምኻድ ምርመራ ክገብር ይግባእ። ስለዚ ክቡራንን ክቡራትን ተኸታተልቲ፣ ናይ ሎሚ ትምህርቲ ጥዕና እዚ ይመስል። ከም ዝተምሃርኩምሉ ተስፋ እገብር። ሓሳብ እንተሃልዩኩም ኣብ ኮሜንት ሴክሽን ጸሓፉለይ። ክሳብ ብኻልእ መደብ ጥዕና ንራኸብ፣ ሰላም ጽንሑ።